كما يتخونوا كبرات خاتتلتي ميليشو كان واترو نعخم تتقميو زبالنا مدام حزنا متينا لنا سناي مكتتال. When I was first arrested, the police asked me, are you son of Sam? And I said, yes. David ስጋ ዘይኮኑ ግን ልዕሊ ስድራ ኮይኖም ዝተኸናኸንዎ ናይ መንፈስ ስድሩ እዩ ዓብዩ ናይታ ክንዲ ኣደ ኮይና ዘዕበየቶ ሰበይቲ ሙማት ነፍሱ ምቕባል ኣብዮ ካብዚ ዝተለዓለ ጽምዋን ልዕሊ ዓቐን ፈተወ ብ1971 ናብ ውትህድርና ተጸምበረ ድሕሪ 3 ዓመት ሃገራዊ ኣገልግሎት ወዲኡ ናብ ኒውዮርክ ተመልሰ ከም ዋርዲያ ተቆፂሩ ድማ ስራሕ ጀመረ ኣብዚ ስራሕ እንዳሰርሐ ኩነታት ኣእምሮኡ ናብ ኣስጋኢ ኩነታት ከደ መርመራ ገይሩ ኩነታት ጥዕንኡ ክፈልጥ ስለዝነበረ ድማ ሆስፒታል ከደ ኣብኡ ሕማም ርእሰ ከም ዘለዎ ተነግረ I had a lot of mental health issues. I really was losing my mind. I had become schizophrenic, and I believe that was a result of the demons that were really inside of me and working, and I opened myself up to. But I had mental health issues all my life and behavioral issues all my life, including the attention deficit disorder and hyperactivity, which back then as a child, wasn't even recognized. I was just seen as a nuisance and a disciplinary problem and somebody for teachers to scream at because of things which I couldn't control. I'm sorry, I just couldn't control that stuff. ጽምዋን ጭንቅትን ዝተሓዋወሶ ዴቪድ ብዙሕ ነገራት ዳኸለለ ኣቃጸለ ናይ መናፍስት ድምጽ ኣእዛኑ ቀተል ዝብል ቃላት ሒዙ መጾ ጀመረ Reality is that had nothing to do with the crimes, that I was communicating, I'm sorry to say, with demonic entities in my ignorance and my foolishness, and I was getting messages. I thought I was getting messages in my mind, from these entities and so forth, and so that was the real deal. ኣብ 1975 ድሮ ልደት ነቲ ቃላት መናፍስቲ ክእዘዞ ጀመረ ካብኡ ብዝተለዓለ ድማ ንሓንቲ ጓል 15 ብካራ ሃረማ ብዙሕ ድማ ሳሰየት በዚ ኩነታት ተጸምበዱ ሰባት ወላኳ ፖሊስ ተሓበሩ ሃንደበት ብምንባሩ ተቆልዓ መን ምዃኑ ንምፍላጥ ተሸገረት ብ1976 ስራሕ ዋርዲያ ገደፎ ንጽባሒቱ አንጊሁ ብምትንሳ ኣብ ሓደ ማካይን ዝዕሸጋሉ ኣምረሐ ኣብኡ ሓንቲ ማኪና ክልተ ኣዋልድ ዝጸዓነት ጠጠው ኢላ ነበረት ዴቪድ ብሽጉጥ 5 ግዜ ተኳሰለን ሓንቲ ክትመውት እንከላ ታሓንቲ ግቢ ህይወት ተረፈት ኣብ ኣካላታ ግን ብዙሕ ማሰይቲ ኣጋጠማ ብዘይከን ንሽዱሽ ሰባት ውን ሃረሞም ገሊኦም ክሞቱ እንከለው ገሊኦም ድማ ታስዮም ብህይወት ተረፉ ፖሊስ መርመሮኦም ክቕጽሉ እንከለው እቲ ምኽንያት ከምኡ መግበሪኡ ምንጻር ኣብዮም ሓደ ውልቀ ሰብ ነዚ ኩሉ ይገብር ከም ዘለዎ ዝተረድኦም መን ምዃኑ ክደልይዎ ጀመሩ ኩነታት ጽቡቕ ዘሎ መሲልዋ ሓንቲ ተምሃሪት ኮሌጅ ንገዝኣ ካብ ትምህርቲ እንዳተመለሰት ኣብ መንገዲ ሃንደበት ዴቪድ ብጢት ቀተላ ታጢት ኣብ ኢድ ፖሊስ ኣተወት ምስ ተቐዳሚት ገበን ቅትለት ዝተፈጸመላ እቲ መሳሰል ጢት ስለዝረኸቡ መሊሶም ነዚ ገበነኛ ክደልዩ ተበገሱ ዴቪድ ዘጥቃን ዝነበረ ኣዋልድ ሓመዳዊን ነዊሕ ጨጉሪ ርእሲ ዝውና እየን በዚ ዝፍኖ ዝነበረ ዜና ዝሰንበድ ኣዋልድ ገሊአን ጨጉረን ቆሪፀን ገለ ድማ ሕብሪ ስተዮ መብዛሕትኡ ሰብ ናይ ምሸት ካብ ገዛ ምውፃእ ገደፈ ኣብ ህዱእ ቦታ ክልተ ፍቑራት እናተሰዓዓሙ እዚ መልአክ ሞት ዝኾነ ዴቪድ ሃንደበት ሕሩቅ ብምባል ብሽጉጥ ቀተሎም ከም መፈለጥታ ድማ ወረቐት ወዲ ሳም ዝብል ጽሒፉሎም ከዳ ሳም ጎረቤት ዴቪድ ኮይኑ ሓደ ከልቢ ነበሮ ዴቪድ ቅድሚኡ ነቲ ከልቢ ብሽጉጥ ሃሪሞ እኮ ተነበረ ግን ኣይሞተን ብድሕሪ እዚ ዴቪድ ዘይርዳእካ ስግንጢር ዝኾነ ደብዳቤታት ናብ ጎረባብቱ ክልእኽ ጀመረ ጎረባብቲ ክጥርጥርዎ ስለዝጀመሩ ተቐዳዲሞም ፖሊስ ሓበሩ ኣብቲ ግዜ ግን እቶም ፖሊስ ዝኾነ ኣይገበሩ ዝኾነ ዘይመግበሪኦም ድማ ብዙሓት ሰባት ዝተፈላለዩ ሰባት ዳምፁ እዚዩ ዝኸውን ይብሎም ስለዝነበሩ እዮም ብዙሓት ድማ ክሞቱ ጀመሩ ኣብ ሓደ ቦታ ሓደ ወዲ ተቐቲሉ ተረኽበ ኣብዚ ግዜ ሓንቲ ሰበይቲ ንዴቪድ ሽጉጥ ሒዙ ክኸይድ ስለዝረኣየቶ ንፖሊስ ክትሕብር ከደት ኣብኡ ድማ ከመይ ከም ዝመስል ክትገልጸሎም ጀመረት ኣብቲ ቦታ ፓርኪንግ ቲኬት ዝቆርጹ ዝነበሩ ትራፊክ ከም ዝነበሩ ውን ወሲኻ ሓበረቶም
እቶም ፖሊስ ናብቲ ቅዳሕ ወረቐት ናይቲ ዝተቐርጸ ክምርምሩ ጀመሩ። ናይ ዴቪድ ስም ብብዝሒ ምስቶም ጥርጡራት ትመጽእ ስለ ዝነበረት ኣብኡ ምስ ረኸብዋ ተጠራጠሩ። ገዝኡ ብምኻድ ድማ ሓዝዎ። ገዝኡ ኸይዶም ክሕዝዎ እንከለዉ ንሱ ካልኦት ሰባት ክቐትል እዩ ዝወጽእ ዝነበረ። ገጾም ምስ ረኣየ ድማ ብፍሽኽታ ተቐበሎም። ኣብቲ መደበር ፖሊስ ምስ በጽሐ ድማ ኣብ ውሽጢ 30 ደቓይቕ ኩሉ ዝገበሮ ተለፋለፈ። እቲ ድምፂ መናፍስቲ ዝብሎ ዝነበረ ካብ ከልቢ እንዳጎረቤቱ ሳም ከም ዝኣተዎ እዩ ዝዛረብ። ብኸምኡ ድማ ወዲ ሳም ተባሂሉ ክጽዋዕ ዝፈቱ ዝነበረ። But I was trying to let people know, no, Sam, the dog's name was not Sam, it was named Harvey. Sam Hain, Samhain, was the deity that was communicating with me. And people could never make that distinction because they had no understanding of spiritual things. And I couldn't explain it clearly myself. My mind was a mess. So that's how that whole thing started. ኣብ ቅድሚ ዳኛ ፍርዱ ክቕበል ምስ ቀረበ ን25/06 ማለት 150 ዓመት ክእሰር ተፈርደ። ካብ 1987 ክሳብ ሕጂ 2020 ኣብ እስር ቤት ዓጽዩ ይርከብ። There was an actual demon by the name of Sam Hain that I was communicating with. I regret to say that sounds very dumb, but at the time I really believed that stuff, and I was really brainwashed and I believe I was under a degree of hypnotic control. This is not to make an excuse for anything, but at the time of my life, that's how messed up I was. The reality is that ፍትዋት ተኸታተልቲ መደብ መለሸው ልሎም ዓንቲ ሒዝናዮ ዝመጻና ነዚ ክትሰምዖ ዝጸንሐኩም ይመስል። ዝኾነ ርእቶ ወይ ሕቶ ወይ ሒዝናልኩም ክንመጽእ ትደልይዎ መደብ ኣብ ታሕቲ ኣብ ኮመንት ክትገድፉልና ንላቦ። እዛ ቪድዮ ተፈቲኹማ ላይክ፣ ሰብስክራይብ፣ ኮመንት and share